በብዘለኹሞ ምዉቕ ሰላምታና ይብጻሕኩም ክቡራት ተኸታተልቲ ናይዛ ቻነል። ዜናታት ስፖርት ሒዝና ቀሪብና ኣለና። ሰናይ ምክትታል። ኣትሌት ጆስያ ዛክሮውስኪ ኣብ ዝሓለፈ መዓልታት ሳልሳይ ደረጃ ሒዛ ውድድራ ዝዛዘመት ኣትሌት እያ ነይራ። እዛ ኣትሌት ን48 ሰዓታት ንነዊሕ ርሕቀት ብምጉያይ ክብረ ወሰን ዓለም ጨቢጣ ኣብ እተባህለላ እዋን ስማ ኣብ ኣነዋሪ መዝገብ ምስፋሩ ኣዛራቢ ኣርእስቲ ኮይኑ ኣሎ። ጓል 47 ዓመት ጆስያ ዛክሮውስኪ ቅድሚ ክልተ ሳምንታት ኣብ ዓባይ ብሪጣንያ ኣብ እተኻየደ ካብ ማንቸስተር ተበጊሱ ኣብ ሊቨርፑል እተዛዘመ ጉያ ማራቶን ናይ 80 ኪሎ ሜተር ውድድር ተሳቲፋ ብምዕዋታን ተሸላሚት ነሓስ መዳልያ ብምዃናን እተሰምዓ ሓጎስ ኣብ ማሕበራዊ መራኸቢታት ክትዝርግሕ ምቕናያ ዝፍለጥ ኮይኑ፣ ድሒሩ ከም እተረጋገጸ ግን ንፍርቂ እቲ ጉዕዞ ብመኪና ስለ ዘፋረቐቶ እተዋህባ መዳልያ ተሓዲጋ ኣላ። እቲ ዘይተጸበየቶ ዓወት ኣዝዩ እኳ እንተ ኣሓጎሳ፣ ስግኣት ከይሓደራ ግና ኣይተረፈን። ንሕጊ ስፖርታዊ ውድድር ምጥሓሳ ጽቡቕ ገይራ ስለ እትፈልጥ ከኣ፣ ኣዳለውቲ ናይቲ ውድድር ከይፈልጥዋ ግን ጸሎት ምግባር ጥራይ ከም ዝሓይሽ ብምውሳን ታሕጓሳ ክትጽምብል ቀንያ። ካብ ዝፈርሓቶ ግና ኣይወጸትን። ንስማ ዝድውን ተግባራታ ከይተቐልዐ ኣይተረፈን። ኣዳለውቲ እቲ መደብ ነቲ ካብ ክልተ ማራቶን ዘይውሕድ ውድድር ብናይ ቪድዮ ስእሊ ተሰንዮም ንቕልጣፈ እተን ኣትሌታት ይዕዘብሉ ኣብ ዝነበሩሉ እዩ እቲ ጉድ ክቃላዕ ክኢሉ። እዛ ስኮትላንዳዊት ኣትሌት ዋላ እኳ ንሓጺር ርሕቀት ይኹን ኣብ ሰዓት 56 ኪሎ ሜተር ምጉያያ ከየስደመሞም ኣይተረፈን። እቲ ፍጥነት ንናይ ዓለምና ዝቐልጠፈ ናይ ሓጺር ርሕቀት ኮኾብ ኡስያን ቦልት ዝትክእ ዓይነት እዩ ነይሩ። እቲ ጉዳይ ምልክት ሕቶ ዝፈጠረሎም ኣዳለውቲ እቲ ውድድር፣ ነቲ ቪድዮ ኣብ እተዓዘብሉ፣ ዛክሮውስኪ ካብ ተወዳዳርነት ወጺኣ ጸኒሓ ሃንደበት እተወንጨፈትሉ ፍጻሜ ኣዝዩ ኣጠራጢርዎም። ዓቢ ምልክት ሕቶ ከኣ ኣንበረሎም። ንናይ ዓይኒ መሰኻኽር ድሕሪ ምዝራቦም ድማ፣ ነታ ኣትሌት ጸዊዖም ኣብ ዝሓተትዋ እዋን፣ እታ ስኮትላንዳዊት ኣትሌት ሓንቲ ከየትረፈት ኩሉ እቲ ዘጋጠመ ሓቢራ። እቲ ውድድር ኣብ ዝተፋረቐሉ ቃንዛ ስለ እተሰምዓኒ፣ ውድድረይ ኣቋሪጸ ኣብ ናይ መሓዛይ ማኪና ተሰቒለ። ብማኪና እሞ ዘየብጽሓኪ ዝብል ሓሳብ ከኣ ኣቕሪብለይ። ኣነ ድማ ተቐቢለዮ ክትብል እንከላ፣ እቲ ውድድር ኣብ ምዝዛሙ ካብ ማኪና ወሪዳ ከም ዝጎየየት ዝሓበረት ዛክሮውስኪ፣ ተጸሊእዋ ኣብ ማኪና ምንባራ ዝሓበረቶም ተቖጻጸርቲ፣ እዛ ውድድር እሞ ክትውድእያ ኣለኪ ዝብል ሞራል ሂቦምኒ ትብል። ይኹን እምበር፣ ተሸላሚት ነሓስ መዳልያ ንምዃን ዘብቅዓ ውጽኢት ክትረክብ ፈጺማ ከም ዘይተጸበየቶ ብምጥቃስ፣ ቀቅድሚኣ ንዝነበረት ኣትሌት ክትቅድማ ትኽእል እኳ እንተነበረት፣ መደባ ግን ነቲ ውድድር ንምዝዛም ጥራይ ምንባሩ ሓቢራ። ኣብዚ ናይ 80 ኪሎ ሜተር ውድድር ብጉያ ጀሚራ ብማኪና ምዝዛማ ግጉይን ካብ ሞያ ስነ ምግባር ስፖርቱ ከኣ ወጻኢ ምዃኑ ብምእማን እተዋህባ ነሓስ መዳልያ መሊሳ ኣላ። ዋላ እውን እንተዘይትኣምነሉ ነይራ፣ ዝወሰደቶ መዳልያ ምሕዳጋ ኣይምተረፋን ዝብል ስድራ ቤት ስፖርት፣ ቅድሚ እቶም ኣዳለውቲ እቲ ውድድር ምጽውዖም፣ ባዕላ ጌጋኣ ኣሚና ከተረክብ ነይርዋ ብምባል ተቓውሞኦም የስምዑ ምህላዎም ተገሊጹ። ቅድሚ ገለ ሳምንታት ኣብ ናይ 48 ኪሎ ሜተር ርሕቀት ተወዳዲራ ክብረ ወሰን ዓለም ዝሰበረት ጆስያ ዛክሮውስኪ፣ ስማ በዚ ኩነታት ከተጸልም ከም ዘይነበራ ብዙሓት ይሰማምዑ። ሓዳር ክርስትያኖ ሮናልዶ ኣብ ሓደጋ ምውዳቑ ብዙሓት ማዕከናት ዜና ይሕብራ እኳ እንተሃለዋ፣ በዓልቲ ቤት እቲ ውሩይ ተጻዋታይ ኩዕሶ እግሪ ግን ናይ ፈጠራ ወረ እዩ ብምባል ኣሉታዊ መልሲ ሂባ ኣላ። ክርስትያኖ ሮናልዶ ቀቅድሚ ዋንጫ ዓለም ቀጠር ካብ ማንቸስተር ዩናይትድ ተሰናቢቱ ናብ ስዑዳዊት ጋንታ ኣልነስር ብምስግጋሩ፣ መነባብሮ እዞም ክልተ መጻምድቲ ኣብ ስዑዲ ዓረብ እዩ ዘሎ። ክርስትያኖ ሮናልዶ ንሮድሪገዝ ዒፍ ከም ዝበላን ኩነታት እዞም ክልተ መጻምድቲ ድማ ኣብ ድርኩኺት ፍትሕ ከም ዘሎን ማዕከናት ዜና ስጳኛ ከጋውሓ እንከለዋ፣ ከም ኣበሃህላ ኮኾብ ቲክቶክ ስጳኛዊ ኣቤል ፕላነስ ድማ ዝሓለፈ ሰሙን ኣብ ናይ ውልቂ ነፋሪት ክርስትያኖ ሮናልዶ ቅድሚ ምስቃሎም ኣብ መንጎ ብርቱዕ ምጭቕጫቕ ምንባሩ እዩ። እቲ ምጉርፋጦም ኣብ ቅድሚ ሰባት ምንባሩን ናብታ ነፋሪት ምስ ተሰቐሉ ከኣ ሮድሪገዝ ምስ ዝኾነ ሰራሕተኛ እታ ነፋሪት ይኹን በዓል ቤታ ክትዘራረብ ፍቓደኛ ዘይምንባራን እዩ ዝሕበር ዘሎ። ኣብ መንጎኦም ክልተ ቆልዑ ክህልውዎም እንከለዉ፣ ነገራት ኣብ መንጎኦም ከምቲ ዝድለ ብዘይምዃኑ ንፍትሕ ተዳልዮም ምህላዎም ዝሕብር ወረ ድማ ካብ መዓልቲ ናብ መዓልቲ እናተበራኸተ እዩ ዝመጽእ ዘሎ። ንኸምዚ ዝኣመሰለ ወረ መልሲ ሂባ ዘይትፈልጥ ሮድሪገዝ ኣብ ናይ ኢንስታግራም ሕሳባ ነቲ ኣበሃህላታት ኣጥቢቓ ክትቃወም እንከላ፣ ብከዋኽብቲ ለይቲ ዝወቀበ ስእሊ ኣነ እንተሞይተ ዝብል ናይ ደርፊ ግጥሚ እቲ ውሩይ ኣሜሪካዊ ድምጻዊ ሮሚዮ ሳንቶስ ኣሰንያ ዘርጊሓ ኣላ። ሕስድና ነቲ ወረ ፈጢርዎ፣ እቲ ወረ ከስፋሕፍሕ እንከሎ ድማ ንዓያሹ ኣእሚኑ ድማ ኢላ። ሮናልዶ ናብ ኣልነስር ካብ ዝጽንበር ኣብ ዘካየዶም 14 ግጥማት 11 ሸቶታት ከመዝግብ ክኢሉ እዩ። ይኹን እምበር ደገፍቲ ኣንጻር ጋንትኡ ጋንትኡ ብተደጋጋሚ ስም ሜሲ እናልዓሉ ክሸድዎ እዮም ዝስምዑ። ኣልነስር ብሶኒ ኣብ ዝነበራ ናይ ፍርቂ ፍጻሜ ግጥም ካብ ዋንጫ ንጉስ ተሰናቢታ እያ። ኣንቶኒ ብቕዓቱ ኣመሓይሹ ክምለስ ምዃኑ ቃል ኣትዩ። ወዲ 23 ዓመት ብራዚላዊ ኮኸብ ተጻዋታይ ማንቸስተር ዩናይትድ ኣንቶኒ ሳንቶስ ኣብ ናይ ዝቕጽል ዓመት ግጥማት ፕሪምየር ሊግ እንግሊዝ ክጻወት ምዃኑ ሓቢሩ። ኣንቶኒ ኣብ ናይ ለብዘበን ዓመት ውድድር ምስ ማንቸስተር ዩናይትድ ማንታ ዕላማታት ንምትግባር ኣጥቢቑ ብኣተኩሮ ዝሰርሓሉ ዘሎ ኮይኑ፣ ኣብ ፕሪምየር ሊግ እንግሊዝ ምስ ቀዳሞት ኣርባዕተ ኮይንካ ንምዝዛምን ዋንጫ FA ካፕ ንምዕታርን እዩ። ኣብዚ ናይ ሎሚ ዓመት ስፖርት ድሒሩ ናብ ብቕዓት ዝመጸ ኣንቶኒ ኣብ ሜዳ ዩናይትድ ኣንጻር ኖቲንግሃም ፎረስት ኣብ እተኻየደ እሞ 2-0 ኣብ እተዓወተሉ ግጥም ኩዕሶን ሰኪዐትን ከራኽብ ክኢሉ እዩ። ወትሩ ምምሕያሽ ከርኢ ኣለኒ። ኣብ ገዛእ ርእሰይ ብዙሕ እየ ዝጽበ። ብዙሕ ሸቶታትን ኳዕሳሱን ነይሩ እዩ። በዚ ከኣ ሕጉስ እየ፣ ግን ከኣ ዝተርፈኒ ብዙሕ እዩ ክብል ቅድሚ ግጥም ኣንጻር ቶተንሃም ኣብ ዘካየዶ ቃለ መሕትት ገሊጹ ነይሩ። በዳሂ ዝኾነ ግጥማት እዩ ተሪፉና ዘሎ። ዕላማ ናብ ሻምፒዮንስ ሊግ ንምእታው እዩ። ስለ ዝኾነ ከኣ ኣብ ከቢድ ቅልስ ኢና ዘለና። ንሓደ ንጹር ዕላማ ኢና እንሰርሕ። ማንቸስተር ዩናይትድ ዓባይ ክለብ እያ። ኣነ ናብዛ ጋንታ ክመጽእ እንከለኹ ብብዝሒ ዋናጩ ክንዓትር ተስፋ ገይረ እየ። እዚ ከኣ ሓደ ዓቢ ቁም ነገር እዩ። ግን ከኣ ንኽልቲኡ ክትዕወተሉ ዕድል ምርካብ ከኣ እቲ ዝዓበየ እዩ ክብል ወሲኹ ገሊጹ። ነገራት ምስ ተረጋግኡ ተስፋ ገብር ኣብ ግጥማት ዓመተ 2023 24 ዓባይ ዋንጫ ንምዕታር ኣብ እንቃለሰሉ ኩነታት ክንህሉ ብምባል ድማ ርእይትኡ ዛዚሙ ኣንቶኒ። ባርሴሎና ንሜሲ ንምምላስ ጻዕርታት ተካይድ። ናይ ቅድም ኮኸብ ተጻዋቲኣ ንምምላስ እትጽዕር ዘላ ባርሳ ካብ ላሊጋ ዓቢ ሓገዝ ትረክብ ዘላ ትመስል። ወከልቲ ክለብ ባርሴሎናን ላሊጋን ኣብዚ ሰሙን እዚ ኣብ ከተማ ማድሪድ ኣብ ሓደ ሬስቶራንት ተራኺቦም ሜሲ ናብ ላሊጋ ብዛዕባ ክምለሰሉ ዝኽእል ኩነታት ተዘራሪቦም። ናይ ስጳኛ መደበር ቴሌቪዥን ኤል ቸሪንጊቶ ደ ጆንግንስ ወከልቲ ክልቲኦም ኣካላት ንምምላስ ሜሲ ናብ ካታሎኛ ኣመልኪቶም ኣኼባ ከም ዘካየዱ ሓቢራ። ኣብቲ ርክብ ብወገን ክለብ ባርሳ ዳይሬክተር ስፖርት ማቴዮ ኣለሚንን ሓላፊ ፋይናንስ ፌራን ኦሊቨን ክውከሉ እንከለዉ፣ ካብ ሓለፍቲ ላሊጋ ከኣ ያቬር ጎሜዝ ናይቲ ትካል ዋና ዳይሬክተርን ኦስካር ማዮ ከኣ ዋና ዳይሬክተር እቲ ሊግን ምንባሮም ተሓቢሩ። ፈለማ እቲ ኣኼባ ምስ የማናይ ኢድ ያቬር ቴባስ ዝኾነ ኦስካር ማዮ እዩ ተኻይዱ። ብድሕሪኡ ያቬር ጎሜዝ ኣብኡ ብዙሕ ከይጸንሐ ድሕሪ ምኻዱ፣ ማቲውን ፌራን ኦሊቨን ንተወሳኺ 2 ሰዓታት ብምውሳድ ሜሲ ናብ ባርሴሎና ዝምለሰሉ ቀመር ክሰርሑን ደጊሙ ማልያ እታ ጋንታ ዝወድየሉ ውጥን ከውጽኡን ተራእዮም። ኣብ ምዝዛም እቲ ኣኼባ ጋዜጠኛ ኤል ቸሪንጊቶ ንዛዕባ እቲ ርክብ ኣመልኪቱ ንማቲው ተወኪስዎ ነይሩ። እቲ ኣካያዲ ስራሕ ከኣ ምዱብ ዘይኮነ ናይ ምሳሕ ዕድመ እዩ ነይሩ። ሜሲ ደጊሙ ናብ ባርሳ ክጽንበር እዩ፣ ተመሊሱ ክጻወት እዩ ዝብል ግምት ኣለኒ። ሓለፍቲ ላሊጋ እወታዊ ምላሾም ክህቡ ግሉጽ ኮይኑ ይስምዓኒ ክብል መሊስሉ። ማንቸስተር ዩናይትድ ንኣሌሃንድሮ ጋርናቾ ፍቓድ ትኸልእ። ተጻዋታይ ክለብ ማንቸስተር ዩናይትድ ጋርናቾ ናብ ሃገሩ ክምለስ ምሕጽንትኡ ንክለቡ እኳ እንተቕረበ፣ ብኣሰልጣኒ ተን ሃግ ግን ተቐባልነት ክረክብ ኣይከኣለን። ሕቶ ጋርናቾ ናብቲ ኣብ ሃገሩ ኣርጀንቲና ዝካየድ ግጥማት ዋንጫ ዓለም ናይ ትሕቲ 20 ዓመት ንምስታፍ ኮይኑ፣ ማንቸስተራውያን ግን ንሕቶኡ ክምልሱ ፍቓደኛታት ኣይኮኑን። እዚ ወዲ 18 ዓመት ናይ ክንፊ ተጻዋታይ ኣብቲ ካብ 30 ጉንበት ክሳብ 11 ሰነ ዝካየድ ግጥማት ንሃገሩ ኣርጀንቲና ወኪሉ ክጻወት እዩ ሕቶኡ ንኣሰልጣኒ እታ ክለብ ኤሪክ ተን ሃግ ከም ዘቕረበ ተሓቢሩ። ታሪኸይ ኣብ ማልያ ኣርጀንቲና ከጽሕፍ ስለ ዘለኒ በጃኻ ግደፈኒ ክብል ከም እተማሕጸኖን ካብ ኣርጀንቲና ዝስማዕ ዘሎ ጸብጻባት ይሕብር። ጋርናቾ እንተ ደኣ ኣብ ግጥማት ዋንጫ ዓለም ትሕቲ 20 ዓመት ኣርጀንቲና ክጻወት ተፈቒድሉ፣ ኣብቲ ክለቡ ዋንጫ FA ካፕ መን ዓተረ ዝህልዋ ወሳኒ ግጥም ካብ ምስታፍ ክበኩር እዩ። ከም ዝፍለጥ ዩናይትድ እቲ ምስ ሲቲ ዘለዋ ናይ ፍጻሜ ግጥም ኣብ ስቴድዮም ዌምብሌይ ክካየድ መደብ ተታሒዙሉ ከም ዘሎ ይፍለጥ። ብመሰረት ሓበሬታ ኣርጀንቲናዊ ጋዜጠኛ ጋስተን ኢዱል፣ ጋርናቾ ንሃገሩ ወኪሉ ክጻወት ዘቕረቦ ሕቶ ብዘይ ዝኾነ ቅድመ ኩነት ብክለቡ ውዱቕ ኮይኑ ከም ዘሎ እዩ። ሃገራዊት ጋንታ ኣርጀንቲና ተሳትፎ እዚ ተጻዋታይ ኣዝዩ ዘገድሳ፣ ንሱ ኣብ ናይ ክንፊ መስመር እታ ጋንታ ምስ ዝስለፍ ንጽቡቕ ዕድል እታ ሃገራዊት ጋንታ ክሕግዝ ከም ዝኽእል ስለ ዝእመነሉ እዩ። ብያቬር ማሼራኖ እትእለ ሃገራዊት ጋንታ ኣርጀንቲና ኣብቲ ፈለማ ናይ መጻረይ ግጥማት ክትሓልፍ ትጽገም እኳ ተነበረት፣ ኣብ ዝሓለፈ ኣዋርሕ ከም ኣአንጋዲት ሃገር ክትሳተፍ ብምኽኣላ ግን ብመጠኑ ዕረፍቲ ሂብዋ እዩ። ጋርናቾ ኣብ ናይ ሎብ ዘበን ዓመተ ውድድር ኣብ ጽቡቕ ብቕዓት ኮይኑ ክጻወት እንከሎ፣ ኣብ 29 ግጥማት ኣርባዕተ ሸቶታት ከመዝግብ ክኢሉ ነይሩ እዩ። ኣብዚ ዝሓለፈ ናይ ወርሒ መጋቢት እዋን ግን ናይ ዓንካር ዓንካሪቶ መግመይቲ ስለ ዘጋጠሞ ክስለፍ ኣይከኣለን ጸኒሑ። ጋርናቾ ኣብዚ ቀረባ መዓልታት ናብ ምሉእ ልምምድ ተመሊሱ ምህላዉ ዝሕብር መልእኽቲ ጽሑፍ ኣብ ናይ ኢንስታግራም ሕሳቡ ኣስፊሩ እዩ። ጋርናቾ ካብ ቀዳመይቲ ሃገራዊት ጋንታ ኣርጀንቲና ተደጋጋሚ ጻውዒት እኳ እንተተገበረሉ፣ ዛጊት ግን ክጽንበር ኣይከኣለን ዘሎ። ንሱ ኣብ ዝሓለፈ ወርሒ መጋቢት ምስ ሃገራውያን ጋንታታት ፓናማን ኒካራጓን እተኻየደ ምሕዝነታዊ ጸወታ ጻውዒት ዓባይ ሃገራዊት ጋንትኡ ረኺቡ ነይሩ እዩ። ይኹን እምበር፣ ብዙሕ ከይጸንሐ ክለቡ ምስ ሳውዝሃምፕተን ኣብ እተጋጠመትሉ ብዘጋጠሞ መጉዳእቲ ኣባል ሃገራዊት ጋንትኡ ክኸውን ኣይከኣለን። እዚ ናይ ክንፊ ኣጥቃዓይ ሃገራዊት ጋንታ ኣርጀንቲና ኣብ ግጥማት ዋንጫ ዓለም ቀጠር 2022 ዋንጫ ክትዓትር እንከላ ኣባል እታ ሃገራዊት ጋንታ ናይ ምዃን ዕድል ኣይረኸበን ነይሩ። ኣብዚ ቀረባ እዋን ግን ኣባል እታ ቀዳመይቲ ጋንታ ናይ ምዃን ተስፋ ከም ዘለዎ እዩ ዝንገረሉ። እምበኣርከስ ፍቱዋት ተኸታተልትና፣ ንሎሚ ዝሓዝናዮም ሓጸርቲ ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ላይክን ኮመንትን ብምሃብ ምትብባዕኩምን ዘለኩም ርእይቶን ነቐፌታን ሃቡና ኢኹም። ብዝተረፈ ሰላም።